ከም ፈራህ ካብ ዝነብር ከም ሰብ ክመውት ምመረጽኩ። ብህይወት ምማት እቲ ዝዓበየ ሞት ኣይኮነን። እቲ ዝዓበየ ሞት እቲ ጌና ብህይወት ከለኻ ብውሽጥኻ ክመውት ዝፈረድካዮ ነገር እዩ። ንኣብነት ሕልናን ሓቅን። እቲ ዘሰንብደካ ገለ ሰባት ሓቀኛታት ከለዉ ክጽልኡ፣ ካልኦት ከኣ ሓሰውቲ ከለዉ ክፍተዉ ክትርኢ ከለኻ እዩ። ኣብ ህይወትካ ፈጺምካ ካብ ምሕላም ኣይተቋርጽ፣ ምኽንያቱ ሓደ እኳ ንሕልምታትካ ክብትኖ ዝኽእል የለን። ኣደይ ኩሉ ሳዕ ብህይወት እትነብረሉ ዕላማ እንተዘይሃልይካ፣ ህይወትካ ትኸፍለሉ ዕላማ እንተረኸብካ ዝሓሸ እዩ ትብለኒ ነይራ። ለይቲ እንተወግሓልካ ብሩህ መዓልቲ ይጽበየካ ኣሎ ማለት ኣይኮነን። ምእንቲ መንነትካ ምቅላስ ገበን ድዩ? ንኹሉ እቲ ትሰምዖ ኣይትእመኖ። ሓቀኛታት ኣዒንቲ ሓቀኛታት ሓሶት የለልይኦ እየን። ዝሃብካዮ ምርካብ ምስጢር ኣይኮነን። ንዓለም ክቕይር ኣይኮንኩን ዝብል ዘለኹ፣ የግዳስ ነቲ ንዓለም ዝቕይር ሃልሃልታ ኣብ ምጉሃር እየ ኢደ ዝሓውስ ዘለኹ። ኣይትዕገብ፣ በላሕቲ እውን ከይተረፉ ሕቶታት ይሓቱ እዮም። ክዓቢ ደልየ፣ ዝሓሸ ክኸውን ደልየ። እናዓበኻ ትኸይድ ኣለኻ፣ ኩላህትና ንዓቢ ኣለና። ክንዓቢ ኣለና፣ ወይ ብፍልቀት ኢኻ ትዓቢ፣ ወይ ድማ ብፍልቀት ኢኻ ትጠፍእ። ወላ ኣብ ከውሒ ዝተዘርአ ዘርኢ በቑሉ ክፈሪ ኣለዎ። ለውጢ ክትገብሩ ኣለኩም። ሕጂ ንሕና ሰባት ለውጢ እንጅምረሉ ግዜ እዩ። ኣነባብራና ንቀያየር፣ ንሓድሕድና እንሕዘሉ መገዲ ድማ ንቀያየር። እቲ ናይ ቀደም መገዲ ስለ ዘይዓየ፣ ብህይወት ምንባር ክንገብሮ ዘለና ነገር ባዕልና ኢና ክንገብር ዘለና። ብርቱዕ ክሳብ እትኸውን፣ ክሳብ ክንደይ ድልዱል ክትከውን ከም እትኽእል ፈጺምካ ኣይትፈልጥን ኢኻ። ካብ ሓደ ነጥቢ ናብ ካልእ ንምብጻሕ ክትዓዪ ኣለካ። ምስራሕ ዘለኒ ስነ ምግባራዊ ስርዓት